በዓል ስራሕ ሮኪ ብዝሪኦ ዝነበረ ዝወጽእ ወርቂ ብጣዕሚ ተገረመ። በቲ ዝሪኦ ዝነበረ ስቃይን መከራ ናይቶም ህዝቢ እውን ብጣዕሚ ሓዘነ። መዓልታዊ ዝሞቱ ሰባት ምርኣይ ናይ ብሓቂ ተሰምዖ። ምእንቲ ዕላምኡ ክብል ግን ስቕ እዩ ዝበለ። እንዳሰርሑ እንከለዉ ሮኪ ሓንቲ ተባራዒት ነገር ይድርቢ። ሞት ባራዕ። እቶም ሰራሕተኛ ፈሪሖም ካብቲ ቦታ ይእለዩ። ሽዑ ሮኪ ንሓደ ካብኦም ደፊኡ የውድቖ። ኣቓልቦ ናይቶም ዋርድያ ናብኡ ምስ ወደቐ ምስ ኮነ፣ ነታ ስልኪ ሰጊሩ ነታ ካርታ ይሪኣ። በየን ከም ዝኣቱ ድማ ፈለጠ። ሓደ ካብቶም ሰራሕተኛ ረኣዮ። ሽዑ ቃሮዳ መን ከምኡ ከም ዝገበረ ንምፍላጥ ናብቲ ቦታ ዝነበሩ ብምሉኦም ኣከቦም። "መን እዩ ንዓይ ክቐትለኒ ዝፍትን ዘሎ? ንገሩኒ ወይ ንኹላኹም ክርሽነኩም እየ" ድማ በሎም። እቲ ንሮኪ ዝረኣዮ ሰብኣይ ከኣ ናብ ቃሮዳ ገጹ ተበገሰ። ሽዑ ሮኪ ከይነግረሉ ሰጊኡ እኳ እንተነበረ፣ እቲ ሰብ ግን ብናህሪ ናብ ቃሮዳ ብምምጻእ ሴፍ ኣልዓለ። ኣታካ ድማ በቶም ሓለዋ ናይ ቃሮዳ ተቐትለ። ኣብዚ ግዜ እዚ ኸኣ እቲ ሓበሬታ ናብ ኣንያስን ይበጽሕ። "እቲ ዝሰደድካዮ ሰብ ተቐቲሉ" ይብልዎ። ብምሉኦም ይሓርቁ። ሮኪ ኸኣ ዝተቐትለ